ኪርያላይሶን፣ ኪርያላይሶን፣ ኪርያላይሶን። ሰላም እግዚኣብሔር ምሳኹም ይኹን። ስድራ ልዑል እግዚኣብሔር ኣምላኽ ከመይ ትኾኑ? ደሓን ዲኹም? ኣነ እግዚኣብሔር ይመስገን ሰላም እየ። ከምቲ ኣነ ሰላም ዘለኽዎ ድማ ሰላም ክትኮኑ ናይ ኩሉ ግዜ ትምኒተይ እዩ። ከመይ ሓሊፉ ሰሙነ ሕማማት? ኣነ እግዚኣብሔር ይመስገን ብጣዕሚ ደስ ዝብል። ንስኻትኩም እውን ከምኡ ክኾን ተስፋ ይገብር። እግዚኣብሔር ኣምላኽ ናይ ዓመት ሰባት ይበለና፣ ዓመት ንዓመት ይዕቆረና። ሎሚ እንቋዕ ኣብጽሐና ንቀዳም ስዑር። ቀዳም ስዑር ተኣሲረ ይውዕል ንብል ኔርና ቀደም። እንታይ ማለት እዩ ቀዳም ስዑር ተኣሲረ ይውዕል? ቀዳም ስዑር ማለት ከ እንታይ ማለት እዩ? ኩላትኩም ኣብ ኮመንት ጸሓፉለይ። ቀዳም ስዑር ማለት እንታይ ማለት እዩ? ስዑር ዝተባህለሉ ምኽንያት ከ እንታይ እዩ? ቀዳም ስዑር ማለት ዕለተ ቀዳም ኣብ ናይ ስነ ፍጥረት ታሪኽ ከም ዘንበብናዮ እግዚኣብሔር ኣምላኽና ብዕለተ ሰንበት ጀሚሩ ክሳብ ዓርቢ ፍጥረታት ፈጢሩ ብምውዳእ ዘዕረፈሉ መዓልቲ ቀዳም እዩ። ብዚ ዝተልዓለ ድማ በዓላት ክንገብርን ክንበልዕ ክንሰትን ክንሕጎስን ክንድሰትን እውን ዝተፈቐደ እዩ። ኣብ ሰሙነ ሕማማት እትውዕል ቀዳም ግን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ውሽጢ መቓብር ዝወዓለሉ መዓልቲ ስለ ዝኾነ ይጽወም እዩ። ቀዳም ስዑር ድማ ይበሃል። ኣብዚ ዕለት እዚ ካህናት ኣቦታትና ልሙዕ ሰቲ ንምእመናን ይዕድሉ። እዚ ምኽንያት እዚ ከዓ እንታይ እዩ እንተበልና፣ ኣቦና ኖህ ናይ ጥፍኣት ማይ ካብ ምድሪ ምድራቑን ዘይምድራቑን ንምፍላጥ ዝለኣኻ ርግቢት ናይ ጥፍኣት ማይ ከም ዝጎደለ ንኽትነግሮ ሒዛትሉ ዝኸደት ጎንጮ ወይ ከዓ ልሙዕ ሰቲ ስለ ዝነበረ ናይ ሰላም ኣብነት ወይ ከዓ ናይ ብስራት ኣብነት ተገይራ ትምሰል። ኣቦታትና ድማ ጎንጮ እንትዕድሉ ካብ ኣቦና ኣዳም ይመሓላለፍ ዝነበረ ናይ ቀደም በደል ምጥፍኡ፣ ብክርስቶስ መከራ ናይ መከራና ምንጪ ምድራቑ ልምእመናን እንተበስሩ ብመስቀሉ ሰላም ኮይኑ እናበሉ ጎንጮ ወይ ከዓ ልሙዕ ሰቲ ንምእመናን ይዕድሉ። ቅድስቲ ቀዳም እውን ይበሃል። ፍጥረታት ፈጢሩ ብምውዳእ ኣብ ዕለተ ቀዳም ኣዕሪፉ ተባሂሉ ዝንገረሉ ኣምላኽናን መድሓኒናን ኢየሱስ ክርስቶስ ኣብ ሰሙነ ሕማማት እትውዕል ቀዳም ድማ ኣቦና ኣዳም ምስ ደቁ ንምድሓን ዝኣቀዶ ስራሕ ኩሉ ወዲኡ ኣብ ዕለተ ዓርቢ ኣብ መስቀል ኮይኑ ተፈጸመ ኢሉ መንገዛ ፍቓዱ ነፍሱ ካብ ስግኡ ፈልዩ፣ ስግኡ ኣብ መቓብር ዓሪፉ፣ ነፍሱ ግን ናብ ሲኦል ወሪዳ ን5500 ዘመናት ኣብ መከራ ኣብ ሲኦል ዝነበሩ ኩሎም ነፍሳት ሰላም ናብ ናይ ዘለኣለም ዕረፍቲ ንኽኣትዉ ኣበሰሮም፣ ብዕለተ ቀዳም ማለት እዩ። ስለዚ ድማ ቅዱስ ቀዳም ይበሃል። ቀዳም ተሳዒሩ ዝበሃል ስለ ዝጽወም ጥራሕ እዩ። ምኽንያቱ በዛ ዕለተ ቀዳም እዚኣ ጥራሕ ኢና ንጸውም እምበር ካልእ ግዜ ቀዳም ክኾን ከሎ ኣይጽወምን። ዋላ ጾም እንተኾነ ቀዳምን ሰንበትን ስለ ዘይጽወም እዛ ሎመዓልቲ እዚኣ ግን ኣይትጽወምን ማለት እዩ። ስለዚ ቀዳም ተሳዒሩ ይበሃል ማለት እዩ። ምኽንያቱ ካልእ ግዜ ቀዳምን ሰንበትን ኣይጽወምን፣ ውጉዝ እዩ። ስለዚ ቀዳም ተሳዒሩ ማለት እዩ ማለት እዩ። ስለ ዝጸወም እዩ። በቃ እዛ መዓልቲ እዚኣሲ ስለ ንጸውም። ምኽንያቱ ጎይታና መድሓኒናን ኢየሱስ ክርስቶስ ብዕለተ ዓርቢ ተሰቒሉ፣ ሰዓት 5 ድማ ዮሴፍን ኒቆዲሞስን ገኒዞም ናብ መቓብር ኣእትዮሞ። ምኽንያቱ ጎይታና መድሓኒናን ኢየሱስ ክርስቶስ ኣብ መቓብር ስለ ዘሎ ትጽወም እያ ማለት እዩ። ስለዚ ቀዳም ስዑር፣ ቀዳም ተሳዒሩ ትበሃል ማለት እዩ። ካሊእ ድማ ቀዳም ስዑር ዝበሃለሉ ምኽንያት ሰይጣን ዝተሰዓረሉ መዓልቲ ስለ ዝኾነ፣ ጎይታና መድሓኒናን ኢየሱስ ክርስቶስ በገዛ ፍቓዱ ኣብ መስቀል ውዒሉ ናብ ሲኦል ወሪዱ ንዲያብሎስ ዘሕፈረሉ መዓልቲ ስለ ዝኾነ፣ ነቶም ኣብ ሲኦል ዝሳቐዩ፣ ንዘመናት ዝሳቐዩ ዝነበሩ ነፍሳት ነጻ ዘውጽኦም ንዲያብሎስ ዘሕፈረሉ መዓልቲ ስለ ዝኾነ ቀዳም ስዑር ይበሃል። በዚ እውን ቀዳም ስዑር ይበሃል ማለት እዩ። ስለዚ ቀዳም ስዑር ዝበሃለሉ ምኽንያት በዚ እዩ። እግዚኣብሔር ኣምላኽ ጾምና ኣጀሚሩ ዘፈጸመና። ክብርን ምስጋናን ኣምልኾን ውዳሴን ስግደትን ንዘለኣለም ንዕኡ ይኹን። ብሰላም ድማ ናብ ብርሃነ ትንሳኤኡ ይደምረና። ናይ ዓመት ሰባት ይበለና እግዚኣብሔር ኣምላኽ። ከምዚ ንዓመታ እግዚኣብሔር ፈቒድዎ ኣብቲ ቅዱስ ሃገርና ክንውዕል ሰናይ ፍቓድ ይኹን። ኣብቲ ቅዱስ ቤቱ ኮይንና ክንውዕል ሰናይ ፍቓድ ይኹን። ተዘይኮይኑ ድማ እግዚኣብሔር ኣብ ዝፈቐደልካ እዩ ዝኸውን እሞ እግዚኣብሔር ኩሉ ሰናይ ፍቓድ ይኹን። ዝወደቐ ዝነጥበ ብኣፈ ትጉሃን መላእክቲ ይተኣረመለይ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን። እግዚአብሔር የሃሉ ምስለ ኩልክሙ።